ፈንቅል ኤሪ ሚዲያ سلام تخاطلتي مدبات فنقل إير ميديا كما يتحضروا نلوم قدام 21 مقابيت بقدام ما يتحست مدبات قريبا لخو نمكتالكم بخبري عدم سناي مكتال كبرات تخاطلتي باتي قدام ما ينرى قداس زعبامس إن فيلم بغضتا مسحقرنا يرترا زيت تحازق وينو كاوشت أقر بي آر ميديا تزرقحات ركب زلا أقداسيتن عاب ملغتات زلوا فيديو أقدمنا بخم كبلا دقيمة سناي مكتال أنا شمي صلينا مبراتي ياسو دبحال أب قال 17 عامتي أبناي تمرتي كموالة أناتن قدامي درجات مرتين دلو أبنا مريم تماهيرة بدحريقو كلاي درجات مرتدما أو أدليس حجخا كلاي درجة تمرتخا أبي تمرتن بهارة 10 حدا خلطة ماهي تالله أنا عودت بحافشها أقرار تخبط تخلص تنسخا أقداسيو إلكا تحسبهم تعيركاس أبي واتكا كم زلو خد قبرهم كاللخاي هجي كابسب نفسب ببوتات افحي عدمه اتي اقداس بلوم نغات قير سلازخيل بو منصركاني عاوت مغلص قير خيل نابنت نحاده تمهاري قداماي موصا عاوت كون خيل نحاده افسرح عالم دلو خاني افسرح صوف افسرح مسح عاوت كون خيل نعي كم سوليانا كن نهاجري وفي تاغلغايت زيغان نولدي كاني نتيناتهم فرص اما بعص فتات تملس ولاد نخون زي ان هيوتي عاوتي لا حاسبن انا ذاتي عاوتي زي أنا كا بتي مش عارفة كبابي ولدي وحبيت أسوي ولا بحفشون هاجري الجبر مسوى الترأي أنا نفسي كاب عبودتي وينفع تمهاريتي اللي خجلتها أبتو كله زجب أن بوت زلله تمهاريتي اللي يدجلتها حدا تمهاري كاسي أبتي حبيت أسوي الصبيو درجة خبت صحن تخينه كل التقند خلوا زلون تبعت اللوا إلى دعمنا نساتن كأني ناي من بابن مسعرن بحري أنا أملاخ مسكن أو كابي دلو صلوات حاجزاسي نزن كلت بحريات أبناي تمرتي قعزو بتعمي يدتك أمله نجي بتوسع خاني تي حبرته سبنا أب تمرت زخون عبيت أبتر إلو وان تدهبك قبر ملسي هزي أول لافي عمت كدوغمو سلدد لي كاسي مليسون السخان عي كبرتع كا حاجزنيو نايزوتيت كاني كاب قدامي كفلي كساب حجي 10 حدا خفل بصيحه زلخو شلمات نوسدكو متي أب شامناي كفلي نهاجراو مرمرا دماني دبلت نطب ممصا تشلاميت كوينه نيره كاب وصاي كاب تمرت وصا دماني اب تفلاليو نطفات كم بعل كت مدار حفشاو فلطت قلملخا اب تفلالي غطاميتات تساتافيت كوينن شلميت كونا خاني يري امتي زبلكو خاني بحلفي صلواناي سدراي مجمرتا تمرتي ولا خجمر كلخاسي كم نخت نفع قداماي كدهابك وي دما خدفافا زخيل نغا صلواناي كبابي خاي جان زي صلواناي سدراوي دما ناي كابي مجمرتا اسوم يم دجمروني بدحريها كم تبلكو بقى ميسكا خطقصلو لحساب مستعمكا دغدف ديكون سديكون ميس زخانا قصلكو انجي مسعابوخا انكا ولا بصح رايتات انتحلوني حدا خاو دكتور مخان بتعمي حنت خفت زرياوي حكيم مخان سلازخونت نزي اخا انا طمتكو مليسه راي نعبو خيتكا يحجزنلو جيزي سي أنا عجي كم تمهاريت متن قداميت الصراحناتي مصنعتن أف تمرتها مدهبني عجي إذا مالتكن كم تيز بزي حساب زحاس وعسار 4 ساعات يتصنعي ويد ما خصنا على إن مال ديكونسي إتن نتمرتي أخلاتين ويد ما إذن جيزي زي إنسي صبا أف تمرتي كتباني كحجزاني خلائين إلى زمدوب كون جيزي أبزن جيزي جن نتحكيت كقال عن زخل ويد ما زخنا أمر يكسر كأن زخل نجرات كم بعد زيد اللي زمنا وتكنولوجيا حجي أرحيقس أو أخذه بفتن مالتي هجي إذا خبر كله كنت مهارو جزء كم محاضرون تخوينمسي فتيمم زمناو تكنولوجيا هو قدولهم ديكونسي نتدرج اليوم كاو وسيدهم ناتهم ربحة كل وقت ويفتنوا مالتي أنا حجي بصح نتمرت تقمن ندخل كم مصحف تكرخبو زي كلا موبايلي جم بقليل زطعن نجرت نوعنا تتقم خان زمناو تكنولوجيا بربحة يكون عليه فتن مالتي
እቲ ንመጽናዕቲ ይኹን ንትምህርቲ ደይ መደብኮ ጊዜ ኣብ ትርፊ ጊዜ ከኣኒ ምስ ወለደይ ድዩ ምስ ማሓስተይ ለዓም ዝነጋዕ ከዓ ድሕልፎ ጊዜ ኣለኒ ካብ ትምህርቲ ወፃእ ምንጣፍ ዝበዝሐ ሰብ ከምዚ ጊዜ ሰራቂ ኣጎና ዳ ብዝሓስቦ ሰብ ውሕድ ኣይኮነን ኣነ ግን ፍልይ ዝበለ ሓሳብ እዩ ዘለኒ ምክንያቱ ኣነሲ ገለገለ ካብቶም ንኣብነት ድነጥፈሎም ነበርኩ ንኣብነት ኣብ ናይ ክረምቲ ጊዜ ዕረፍቲ ኣብ ናይ ምህዞን ሰንዓን ስልጠና ይሳተፍ ነይረ እዚ ንኣብነት ሕጂ ኣብ ቴክኖሎጂ ዘለኒ ኣረኣእያ ናፍልጦም ብጣዕሚ ይዕብይለዩ ብተወሳኺ እውን ናይ ኣባጋስ ተማሪትካ እየ እዚ ከዓ ናይ ምውሳን ዓቕመይን መሊስካ ከዓ ቁፅርታት ናይ ምቕማር ዘሎ ክእለተይካ ብጣዕሚ ኣማዕቢሉ ኣነ ካብ ኩሉ ደሐጉሰኒ ተኹርዓኒ ከም ሶልያና ከዓ ዝበዝሐ ለውጥ ኣብ ነፍሰይ ደርኣየትና ከዓኒ ምጥፍቲ ኣባል ሃማማተ ካድር ምዃነይ እዚ ከዓኒ ብሃገር ደረጃ ናይ ሃገር ክሪኦ ከለኹ ቀዳማይ ፍቕሪ ሃገር ብጣዕሚ ከም ደሓድረኒ ኣብ ኤርትራ ዘለና ኣረኣእያ ብጣዕሚ ከም ዝዓቢ ካብ ዝኾነ መፅሓፍ ይኹን ሰብ ክረኽቦ ዘይክእል ነበርኩ ታሪክ ንኽፈልጥ ሓጊዝኒ ተወሳኺ ከምዚ ኣብዚ ሃገርናሲ ናይ ብዙሓት ክቡራት ሰባት ብሉፃት ሓሳባት ከም ዝወስድካ ገይርኒ ማለት እዩ ካብዚ ወፃኢ ግን ወላ ኣብ ውልቃዊ ህይወት ናተይ ብዙሕ ቅይሮም ደይደሊ ከጥፎም ደይደሊ ሓደሽቲ ፅቡቃት ጠባያት ከም ዘማዕብልካ ገይርኒ ገለ ካብዚኣቶም ናይ ምምራሕ ጠባይ ንርእሰ ተኣማንነተይ ይዕብይለዩ ከምኡ ድማ ምስ ካልኦት ሰባት ደለኒ ምርኽኻብን ምርዳእን ብምዕባይ ከዓ ወላ ናይ ስራሕ ባህልኻ ከም ደጥረ ስለ ድገበረኒ ብጣዕሚ ካብቲ ድሕጉሰኒ ንጥፈታት ድገበርኩን ክቕይሮ ደይደልን ከዓ ዘሎ And as a conclusion, this last message is for the Eritrean kids that were born and raised abroad. This is me, Soliana Mabrahtu, from Eritrea. I was born and raised here, and I learned from kindergarten up to high school in Eritrea, which is totally with free fee. I don't even pay that much, but I gained much experience and knowledge from my teachers and society. I want to thank my society, my family, even my country for this great opportunity that I'm getting, and I'm learning a lot from them. So I know that there's a lot of things that are written on social media and internet which are entirely not correct about Eritrea. So there are many, but unfortunately there are many people who believe that. And for you, I want to suggest that on summer breaks you should come to Eritrea. Come check it yourself. Seeing is believing, and you can conclude if that's true or not. كبرى تغطاتلتي كم زاب فيديو كنكتاتلون كنعزبون تزنحنا كم زيوم عينت بلعتي جاقانو إيرتراويان منسيات بزعبها هزبن هاقرن أبزز الله عدمه أرحيقهم كعاسبو كتكتاتلن كتعزبن انكالخا متايت إيرترانا متايا وحسن زترقاقتن مقانيقا كتفلتن كترد انتخل نكم زيوم عينت جاقانو إيرتراويان منسيات أبتزلع على درجاتات نخبتحو حبرة سبنا إيرترا ولدي بعبيقا هزبي إيرترا كل جزي مست باب عميو كم زيوم عينت إيرتراويان منسيات يبزحلنا يسسونلنا كبرى تغطاتلتي نابتي كالاي نوري أقداس زعبامس النساقر منقسة أمريكا نتاب أفريكان هقرات أفريكان زغطولو بوليستات زملكات سفح زبالة تحف زرقحي ركبالو إذا زرقحي وزركب زلو سفح تحف أب سلسة عبيت نتوطات زيتا تغاللو خينو حد كابتي منقسة إيرترا ننوح عمتات زسر حلو قدات منقسة أمريكا مزو قداي تسماميعن رعيمون يركبالو اتوم منقسة أمريكا أب سلسة نتوطات أتغاليلوهم زركب زلو عبيت قدات اتقدامي بوليس نقدي كخون كله منقسة أمريكا مس حزبتاتن هاجراتن أفريقيا نقداو ركباتو نمعباي كاب حلف عمد كل تيشان عسران حمشتن جميرو زركب زلو أقدس تسرعات نا عسران سلستن ميتاويت عبيد كم زمزقبه إمباستاتن كونسلاتن أمريكا أو هاجرات أفريقيا زركبو مستوم هاجراتن حزبتاتن بنقدي نمتحاجن أمريكا مس أفريقيا زلو نقداو ركبات نمعباي بدونالد ترامب مبرحيتات توهيبهم أبايتا الناس رحلو يركب كم زلو مس قداي نقدي تتعيزو حدا كابتي بوليس منقسة أمريكا أو هاجرات أفريقيا النات تكبر زركب زلو قدامين عبين بوليس نايت هاجر كخون كلو اتكالاي بوليسي متحبارن عبيتن كخون كلو منقسة أمريكا هاجرات أفريقيا كابت تباينتن تمزواتنتن وتين رئيسن نخخلا أمريكا أقد سرعات تسرح كم زلا أب عمتك لتشان إسران شدشن أزي حزنين ركب زلنا عمتكا منقسة أمريكا مزو قداي تتعيزو أقد دستن عبيت بروجكتات كتكبر مخانو
ገሊጹን ጠቂሱን ይርከባሎ መንግስቲ ኣሜሪካ ንንውሕ ዝበለ ዓመታት ንሃገራት ኣፍሪካ ናይ ዩኤስኤድ ሓገዛት ክህበን ከም ዝጸንሐ እቲ ክወሃበን ዝጸንሐ ሓገዛት ነዘን ሃገራት ግን ኣብ ክንዲ ክሕግዘን መመሊሱ ከም ዘልመሰን ኣብዚ ጽሑፋት ብምጥቃስ ኣፍሪካውያንን ህዝቢ ኣፍሪካን ነብሶም ንኽኽእሉ ፖሊሲ ርእሰ ምርኮሳ ንኽኽተሉ ሓደ ካብቲ መንግስቲ ኣሜሪካ ኣብ ህዝብታት ኣፍሪካ ዝሰርሓሉ ዘሎ ካልኣይ ዝዓበየ ፖሊሲ ምዃኑ እዩ ኣብ ዝሰፊሕ ጽሑፍ ተጠቂሱን ተገሊጹን ዝርከብ ዘሎ ሃገርና ኤርትራ ቅድሚ ኣስታት 20 ዓመታት ፖሊሲ ርእሰ ምርኮሳ ምስ ተኸተለት ካብ ኣሜሪካን ምዕራባዊ ዓለምን ሓያል ዝኾነ ኮነኔታት መጺዋ ነይሩ። ኣብዚ ሕጂ እዋን ግን ከም በዓል ኣሜሪካን ካልኦት ሃገራት ምዕራብን ሃገራት ኣፍሪካ ፖሊሲ ርእሰ ምርኮሳ ካብ ኤርትራን ህዝቢ ኤርትራን ንኽመሃርየን ጻውዒታት እናቕረባ ዝርከባ ዘለዋ ኤርትራና ቅድሚ 20 ዓመታት ዘተኣታተወቶ ፖሊሲ መንግስቲ ኣሜሪካ ኣብዚ ፖሊሲ ብምርዓም ሓደ ካብቲ ኣብ ኣፍሪካ ሒዝዎ ዝርከብ ዘሎ ካልኣይ ዝዓበየ ፖሊሲ ምዃኑ ምስ መንግስቲ ኤርትራ ኣብዚ መዳይዚ ከም ዝተራዳደ ካብዚ ነገራት ክትፈልጥን ክትርዳእን ኣይትሽገርን። ኤርትራና ነዚ ፖሊሲ ቅድሚ ኣስታት 20 ዓመታት ኣተኣታትያ ዓበይቲ ዓወታት ስለ ዘመዝገበትሉ ብደረጃ ሃገራት ኣፍሪካን ዓለምን ሓንቲ ካብተን ኣብነት ርእሰ ምርኮሳ ኮይና ትርከብ ዘላ። እቲ ሳልሳይ ፖሊሲ ናይ መንግስቲ ኣሜሪካ ፖሊሲ ሰላም ርጋትን ጸጥታን ክኸውን እንከሎ ሃገራት ኣፍሪካ ንሓድሕደን ላዕላውነተን ክከባበራን ዝኾነ ይኹን ዶባት ሒዝካ ዝግበር መጥቃዕትታት መንግስቲ ኣሜሪካ ከም ዘይቅበሎን ካልእ ዝፍጠር ሽግራት እውን ንምፍትሖ ኣሜሪካ ኣበርቲዓ ትሰርሕ ከም ዘላ ድሕሪ ምግላጽ ኣብ መንጎ ሩዋንዳን ኮንጎን ተኸሲቱ ዝርከብ ዘሎ ምስዓብ መንግስቲ ኣሜሪካ ንምፍትሑ ዘካይዶ ዘሎ ጻዕሪ ኣብ መንጎ ሱዳንን ግብፅን ኢትዮጵያን ብጉዳይ ግድብ ህዳሴ ተፈጢሩ ዝርከብ ዘሎ ምስዓብ ኣሜሪካ ትጫወቶ ዘላ ግደንተራን ብተመሳሳሊ ሽግር ሱዳን ንምፍታሕን ኣሜሪካ ተካይዶ ዘላ ጻዕርታት ብንጹር ተጠቂሶን ተገሊጹን ይርከባሉ። መንግስቲ ኣሜሪካ ሃገራት ኣፍሪካ ንሓድሕደን ተኸባቢረን ብቻርተራትን መትክላትን ውድብ ሕብራት ሃገራት ከምኡውን ሕብረት ኣፍሪካ ተገዚአን ንኽኸዳ ኣብ መወዳእታ መልእኽታቱ ብንጹር ኣስፊሩ ይርከባሎ። እዚ ሰለስተ ፖሊሲታት ናይ መንግስቲ ኣሜሪካ ከምቲ ዝብልዎ ዘለዉ ኣብ ባይታ ክትግበር ዝኽእል እንተዳ ኮይኑ እዚ ንኤርትራና ኣገዳስን ዓበይቲ ዓወታት ክኸውን እንከሎ ንኸም በዓል ስርዓት ብልጽግና ዝኣመሰሉ ጻሕተርቲ ሃገራት ምስ ዝተፈላለዩ ሓይላን ሃገራት ብምትሕብባር ነዚ ዞባ ንምሕማስ ዝንቀሳቐሱ ዘለዉ ዓበይቲ ጽፍዒታትን መቕጻዕትን ክኸውን እዩ። ተኸታተልቲ ናብ ሳልሳይ ንሪኣ ገዳስ ዛዕባ ምስ እንሰገር ድሕሪ ኣሜሪካን እስራኤልን ኣብ ኢራን ዘካየዶ መጥቃዕትታት ንፈለማ እዋን እዚ ኩናት ድሕሪ ምጅማሩ ካብ እስራኤል ወፃኢ ኣብ ካልኦት ሃገራት ዝርከብ መፍረፅ ዋራት ናይቲ ሃገር ዓበይቲ ዕንወታት ወሪዶ ይርከባሎ። እስራኤላውያን በዚ ጉዳይ ተሰናቢዶም ይርከቡ ኣለዉ። ወፂኡ ዝርከብ ዘሎ ጸብጻብን ዜናን ከም ዘለዎ ብቐጥታ እናባኽም ከብሎ ኣብ ቼክ ሪፐብሊክ ፋብሪካ ጧር እስራኤል ተቃፂሎ ኣብ ቼክ ሪፐብሊክ ምስ እስራኤላዊ ትካላት ጧር ኤልቢት ሲስተምስ ዝተኣሳሰር መሳለጥያ ብሓዊ ተቃፂሎ ሓደ ሕቡእ ጉጅለ ድማ ሓላፍነት ወሲዶ ፖሊስ ክህሉ ዝኽእል ግብረ ሽበራዊ ምትእስሳር ይምርምር ከም ዘሎ ኣብ ዝገለጸሉ ዘሎ እዋን ሰብ መዚ ቼክ መርመራ ጀሚሮም ኣለዉ። ብመሰረት ጸብጻብ አልጀዚራ ኣብቲ ቦታ ዝነበሩ ሓያሉ ህንጻታት ማለት ሓደ ቼካዊ ኩባንያን ኤልቢስ ሲስተም ዘሳተፈ ሓባራዊ ስርሒት በቲ ንጎ ዝተፈጸመ መጥቃዕቲ ዓንዮም። ኤልቢስ ሲስተም ኣብ ጋዛን ኢራንን ሓዊሱ ኣብ ውግኣት ሰራዊት እስራኤል ዝጥቀመሉ ናይ መሬትን ኣየርን ኣፅዋር ወሳኒ እቕራቡ ምዃኑ ይግለጽ። ንነብሱ ዳይሪስ ኩዌክ ፋክሽን ዝብል ጉጅለ ኣብ ቴሌግራም ከምዚ ክብል ኣብ ዝሃቦ መግለጺ እቲ መርበብ ሓበሬታ ኣብ ኤውሮጳዊ ስርሒታት ናይቲ ዝዓበየ ኣፍራይ ኣፅዋር እስራኤል ማእከል እዩ። ሕጂ ድማ ሃልሃልታ ኮይኑሎ ነቶም ተሓባበርትን ኣህጉራውያን መንግስታትን ንምልማን ግዜ የለን ንምቕታል ዘለዎም ዓቕሚ ንምድኻም ኣድላይ ስጉምታት ክንወስድ ኢና ዝብል መልእኽታት ይሕሊፎም ይርከቡ ኣለዉ። እዚ ከዓ ንመንግስቲ እስራኤል ዓበይቲ ዝኾነ ጽፍዒታትን ስዕረትን ኮይኑ ተመዝጊቡ ይርከባሎ። ድሕሪ ኣሜሪካን እስራኤልን ኣብ ኢራን ፈጺሞኖ ዝርከባ ዘለዋ መጥቃዕትታት ናብ ማእከላይ ምብራቕ ዝለሓመ ናብ ካልኦት ሃገራት ኤውሮጳ ብኸምዚ ዓይነት መንገዲ እዚ ነገራት እናተጋደደ ይኸይድ ኣሎ። እዚ ኣብ ትካላት ናይ እስራኤል መፍረፅዋር ኣብ ቼክ ሪፐብሊክ ተፈጺሙ ዝርከብ ዘሎ መጥቃዕትታት ንመንግስቲ እስራኤል ሓደ ካብቲ ኣሳናባዲ ኮይኑ ዝርከብ ዘሎ ጉዳያት እዩ። ክቡራት ተኸታተልቲ ናብ ራብዓይ ናይ መወዳእታ ንሪኦ ዛዕባ ምስ እንሰገር መንግስቲ እስራኤል ንስርዓት ብልጽግና ዘስተናበደ ስጉምትን ውሳነታትን ወሲዱ ይርከብ ኣሎ። ብመሰረት ትማል ኣማሲኡ ወፂኡ ዝርከብ ዘሎ ሓበሬታ እስራኤል ኣብ ዝቕፅል ወርሒ 8,000 ዝኣኽሉ ኢትዮጵያውያን ካብ ሃገራ ክትሰጎጎን ከተባርርን ምዃና ድሮን ኢትዮጵያውያን ክዳጉንን ክትለቅምን ከም ዝጀመረት
ወጋው ሓብሬታታት ወጪር ከባሎ እታዚው ዝገርም ጉዳይ ዝሓለፈ ክልተ ዓመታት መንግስቲ እስራኤል ኣብታ ሃገር ንዝርከቡ ኤርትራውያን ኣብ ልዕሊኦም ገፍዕን በደላትን ኣደራዓን ብምፍጻም ናብ ኤርትራ ክመልሶም ክሰጎም ምስ በለ መራኺብታት ናይ ስርዓት ብልጽግና ብፍላይ እተን መንግስታውያን ዝበሃላ መደበራት ቴሌቪዥን ነዚ ጉዳይ ከወዓውዖ ተኸታቲልናን ተዓዚብና ነርና ሕጂ ግን ብግምታሉ መንግስቲ እስራኤል 8,000 ዝኣኽሉ ኢትዮጵያውያን ናብ ሃገሮም ከባረሩ ምስተባሃለ መራኺብታት ናይ ኢትዮጵያን ናይ ስርዓት ብልጽግናን ድምፀን ሓብየን ኣስቂጠንን ዝርከባ ዘለዋ ስርዓት ብልጽግና ምስ መንግስቲ እስራኤል ሕግብ ግባብ ምባል ተጸሚዱ ዝርከብ ዘሎ ነቲ ዝግበር ዘሎ ሕግብገብ ዕጅብ ከይበላ እስራኤል ነዞም 8,000 ዝኣኽሉ ኢትዮጵያውያን ናብ ሃገሮም ክተባረር ሙሉእ ብምሉእ ምድላዋታት ጻፊፋ ትርከብ ዘላ እዚ ኸኣ ነቲ ቀዳም እስራኤልን ሕቡራት ኢማራት ዓረብን ዝኾነ ዕሸል መራሒ ኢትዮጵያ ኣብይ ኣሕመድን መንግስቲ ናይቲ ሃገርን ዓብ ውርደትን ጽፍዒትን ኮይኑ ይርከብ። ክቡራት ተኸታተልቲ ፈንቅል ኤር ሜድያ ንሎሚ ኣዳለይ ዝነበርኩ ቀዳማይ ትሕዝቶ መደባት እዚ ክትከታተሉ ዝጸናዕኩም እዩ ዝመስል ነይሩ። ኣብ ናይ ምሸት ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅረየ ፈንቅል ኤሪ Media